ሰላም ክቡራት ተኸታተልቲ፣ ንሎሚ 12 መስከረም 2022 ኣብ ዝተዳለወ ዜናታት፣ ክልላዊ መንግስቲ ትግራይ ብሕብረት ኣፍሪቃ ዝምራሕ መስርሕ ሰላም ከም ዝቕበሎን ወኪሎም ዝዛተዩ ሰበ ስልጣን ከም ዝመረጸን ምፍላጡን፣ ግብረ መልሲ ሕብረት ኣፍሪቃን ሕብረት ኤውሮጳን፣ ጌታቸው ረዳ ብዛዕባ ኤርትራ ዝበሎን ዝምልከት ሓበሬታታት፣ ኤርትራዊት ኣትለት ዓወት ምምዝጋባ፣ ኣብ ማእከላይ ባሕሪ ሕጂ እውን ሓደጋ ኣጋጢሙ ምህላውን ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መሳልል ደረጃታት ኣትለታት ውድድር ጉያ መሮር ዓለም ኣብ ቀዳማይ ተርታ ተሰሪዓ እትርከብ ኤርትራዊት ኦሎምፒካዊት ኣትሌት ራሄል ዳንኤል፣ ትማሊ ሰንበት 11 መስከረም ኣብ ከተማ ካሊ ኮሎምቢያ ኣብ ዝተሰላሰለ ውድድር ጉያ 10,000 ሜትር ላ ካሬራ ዴል ፓሲፊኮ ቀዳመይቲ ብምውጻእ ዓወት ኣመዝጊባ። ጓል 20 ዓመት ራሄል ነዚ ውድድር ብ32 ደቓይቕን 23 ካልኢትን እያ ዛዚማቶ። ንራሄል ብ30 ካልኢታት ስዒባ ኬንያዊት ኣትሌት ሞኒካ ኒጌጋ ካልኣይ ደረጃ ክትሕዝ እንከላ፣ ካልእ ኬንያዊት ኣትሌት ቬሮኒካ ኒያሩዋን ድማ ብተወሳኺ 8 ካልኢታት ድሒራ ሳልሳይ ደረጃ ተሰሪዓ። ራሄል ኣብ ዝሓለፈ ወርሒ ሰነ ኣብ ሄንጌሎ ኔዘርላንድስ ኣብ ዝተቓንዐ ውድድር ጉያ 10,000 ሜትር ብኣትሌት ወይኒ ቀላቲ ተታሒዙ ዝነበረ ክብረ ወሰን ኤርትራ ብ11 ካልኢታት ብምምሕያሽ ብ30 ደቓይቕ 59 ሃገራዊ ክብረ ወሰን ከም ዝጨበጠት ይዝከር። ጸኒሓ እውን ነዚ ክብረ ወሰን ድሕሪ ሓደ ወርሒ ኣብ ኦሪጎን ኣሜሪካ ኣብ ዝገበረቶ ውድድር ዳግማይ ብ47 ካልኢታት ኣመሓይሻቶ እያ። ኣብ መንጎ መንግስቲ ፌደራልን ክልላዊ መንግስቲ ትግራይን ሓድሽ ናይ ዘተ ምዕባለታት ይረአ ኣሎ ዝብል ዜናታት ክዝርጋሕ ድሕሪ ምጽናሕ፣ ብወገን ትግራይ ብሕብረት ኣፍሪቃ ንዝተመርሐ ዘተ ድልዋት ምዃኖም ንዕኦም ዝውክሉ ተዛተይቲ ከም ዝመረጹን ዝገልጽ ዕላዊ መግለጺ ወጺኡ። ኣብቲ ብወገን ትግራይ ትማሊ 11 መስከረም ኣማስዩ ዝወጸ መግለጺ ከኣ፣ ሎሚ 11 መስከረም 2022 ኣብ ውሽጢ ሃገርን ወጻኢን ዝርከቡ ኢትዮጵያውያን ምምጻእ ሓድሽ ዓመት የብዕሉ ኣለዉ። ንኢትዮጵያውያን ብሓፈሻ፣ ንህዝቢ ትግራይ ድማ ብፍላይ፣ ድሕሪ ደጊም ድምጺ ተኹሲ ከይሰምዑ ምዕጋት ኣገደስቲ ኣገልግሎታትን ሰብኣዊ ሓገዛትን፣ ከምኡ እውን ምስኡ ዝተኣሳሰር ቃንዛን ስቓይን ከይህሉ ቀንዲ ድልየት መንግስቲ ትግራይ እዩ። ነዚ ንምትግባር ድማ መንግስቲ ትግራይ ኣብ ትሕቲ ሓልዮት ሕብረት ኣፍሪቃ ኣብ ዝካየድ ድልዱል መስርሕ ሰላም ክሳተፍ ተዳልዩ ኣሎ። ብተወሳኺ ምቹእ ሃዋህው ንምፍጣር ብቕጽበትን ብሓባር ስምምዕ ዝተገብረሉ ምቁራጽ ተጻብኦታትን ክንሕሉ ድልዋት ኢና። ብሓቂ መንግስቲ ትግራይ እዚ ሕጂ ዘሎ ግጭት ብሰላማዊ መንገዲ ክፍታሕ ብተደጋጋሚ ጻውዒት ኣቕሪቡን ሰሪሑን እዩ። ነዚ ኸኣ መንግስቲ ትግራይ ቅድሚ ሕጂ ብወገኑ ምኽባር ምቁራጽ ተጻብኦታት ምግባሩ መርኣያ እዩ። ብሕብረት ኣፍሪቃ ዝምራሕ ተኣማንነት ዘለዎ መስርሕ ሰላም ንጽበ። እዚ መስርሕ ሰላም ከኣ ብክልቲኦም ወገናት ቅቡላት ዝኾኑ ኣህጉራውያን ሸምገልትን ተዓዘብትን ምእንቲ ኣብ መንጎ ክልቲኦም ወገናት ሓበራዊ እምነት ንምፍጣር ኣብ ልዕሊ ናይ ሰላም መስርሕ ምትእምማን ክህሉ እውን ዘጠቓለለ ክኸውን እዩ። ከምኡ እውን ኣህጉራውያን ክኢላታት ንኣተገባብራ እቲ መስርሕ ሰላም ክድግፉን ክከታተሉን እዮም። ንሕና እዚ ዘሕዝን ግጭት ብሰላማዊ ዘተ ጥራይ ነባሪ ፍታሕ ክርከበሉ ከም ዝኽእል ኢና እንኣምን። ድሕሪ ምቁራጽ ተጻብኦታት እቲ ዝቕጽል ስጉምቲ ነቲ ህሉው ግጭት መሰረት ዝገበሩ ጉዳያት ንምፍታሕ ኩሉ መዳያዊ ምቁራጽ ተኹሲ ከምኡ እውን ንኹሉ ዝሓቁፍ ፖለቲካዊ ዘተ እዩ። መንግስቲ ትግራይ ብዘይ ውዓል ሕደር ንምስራሕ ከኣ ድሉው ዝኾነ ናይ ዘተ ጉጅለ ኣጣይሱ ኣሎ። እዛ ጉጅለ እዚኣ ጌታቸው ረዳን ጀነራል ጻድቃን ገብረትንሳኤን ዘጠቓለለት ኣብ መጻኢ ዘተ ንመንግስቲ ትግራይ ወኪላ ክትሰርሕ ድሮ ስልጣን ተዋሂብዋ ኣሎ። ብመንፈስ ሓድሽ ዓመትን ሓድሽ ጅማሮን እቲ ውግእ ኣቋሪጽና ንሰላም ዕድል ሂብና ናብ ሰላምን ብልጽግናን ዝወስድ መንገዲ ንጀምር ብምባል ክልላዊ መንግስቲ ትግራይ ብዕሊ መስርሕ ሰላም ንምጅማር ተዛተይቲ ጉጅለ ከም ዝመረጸን ንዘተ ከኣ ድሉው ከም ዘሎን ሓቢሩ ኣሎ። ከም ዝፍለጥ እዚ ሕጂ ዘሎ ኲናት ድሕሪ ምጅማሩ ተዛተይቲ ትግራይን መንግስቲ ፌደራልን ኣብ ጅቡቲ ምስጢራዊ ርክብ ይገብሩ ኣለዉ ዝብል ሓበሬታ ወጺኡ ዝነበረ ኮይኑ፣ ክሳብ ሕጂ ግና ብዛዕባ እዚ ርክብ ብክልቲኦም ወገናት ብዕሊ ዝወጸ ሓበሬታ የለን። ኣብ መፋርቕ 2020 ተወሊዑ 2 ዓመት ዝመልኦ ዝቐረበ ኲናት ኣብ ክልል ትግራይ ተላዒሉ ናብ ክልላት ኣምሓራን ዓፋርን ከም ዝተላብዐ ይዝከር። ኣብቲ ኲናት ብዓሰርታት ኣሽሓት ዝቑጸሩ ሰባት ከም ዝሞቱ ዝግመት ኮይኑ፣ ብሚልዮናት ዝቑጸሩ ድማ ተጸበይቲ ሰብኣዊ ረድኤት ከም ዝኾኑ ሓበሬታ ውድብ ሕቡራት ሃገራት የመልክት። ከቢድ ኲናት ክካየድ ድሕሪ ምጽንሑ፣ ሰብኣዊ ረድኤት ንምቕራብ ምቹእ ኩነታት ንምፍጣርን ብዝብል ኣብ ወርሒ መጋቢት ክልቲኦም ወገናት ተጻብኦታት ደው ከብሉ ምስ ተሰማምዑ፣ እቲ ኲናት ን5 ኣዋርሕ ሃዲኡ ጸኒሑ እዩ። እዚ ኲናት መን ጀሚርዎ ኣብ ዝብል ንሓድሕዶም ክካሰሱ ዝጸንሑ ኮይኖም፣ ዝሓለፉ ሒደት ሰሙናት ድማ ኣብ ዝተፈላለየ ግንባራት ከቢድ ኲናት ይካየድ ኣሎ። ነዚ ስዒቡ፣ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረሚካኤል ኣብ መወዳእታ ዝሓለፈ ሰሙን ናብ ፕሬዚደንት ባይቶ ጸጥታን ዋና ጸሓፍን ውድብ ሕቡራት ሃገራትን ኣብ ዝጸሓፎ ደብዳበ፣ ብሰራዊት ኢትዮጵያን ኤርትራን ሰፊሕ መጥቃዕቲ ከም ዝተፈጸመ ብምሕባር፣ እቲ ትካል መንጎኛ ኮይኑ ክኣቱ ሓቲቱ ነይሩ እዩ። ነዚ ሕጂ ብወገን ትግራይ ቀሪቡ ዘሎ ናይ ሰላም መግለጺ ብዝምልከት ድማ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ፣ መራሕቲ ትግራይ ንቕልጡፍ ምቁራጽ ተጻብኦን ሰላማዊ ፍታሕን ድልዋት ምዃኖም ንዘውጽእዎ መግለጺ ከም ዝቕበል ብምሕባር፣ ብመሪሕነት ሕብረት ኣፍሪቃ ኣብ ዝካየድ መስርሕ ሰላም ንምስታፍ ንዘርኣይዎ ድልውነት ድማ ንኢዱ። ኩሎም ተጻባእቲ ሓይልታት ነዚ ዕድል ተጠቂሞም ጎንጺ ከብቅዕ ዝኽእል ስጉምቲ ክስጉሙን ዝርርብ ከም ኣማራጺ ክወስዱን ጸዊዑ ኣሎ። ክልቲኦም ወገናት ንዝርርብ ምቹእ ዝኾነ ኩነታት ንምፍጣር ኣብቲ ሕብረት ኣፍሪቃ ዝመርሖ ልዝብ ብምትእምማንን ብዘይምድንጓይን ክሳተፉ ዘዘኻኸረ እቲ ዋና ጸሓፊ፣ ትካሉ ኣድላይ ሓገዝ ንምግባር ድሉው ምዃኑ ኣረጋጊጹ። ፕሬዚደንት ኣሜሪካ ጆ ባይደን ብወገኑ፣ ብወገን ትግራይ እቲ ኲናት ብሰላም ክዛዘምን ጉዳያት ብዘተ ንምፍታሕን ብምግላጹን ብቕልጡፍ ናብ መስርሕ ሰላም ምእታዉ ከም ዘተባብዕ ገሊጹ። ዓለም ለኸ መሻርኽቲ ነዚ መስርሕ ንምድጋፍ ድልዋት ከም ዝኾኑ ብምሕባር ድማ፣ ኤርትራን ካልኦትን ነቲ ግጭት ካብ ምጉሃር ክቑጠቡ ኣተሓሳሲቡ። ኣሜሪካ ንሓድነትን ልኡላውነትን ግዝኣታዊ ሓድነትን ኢትዮጵያ ከም እትድግፍ ብምዝኽኻር፣ ናብ ዝነበረ ጽኑዕ ምሕዝነት ክትምለስ ከም እትደሊ መግለጺ ጆ ባይደን የመልክት። ካብ ሕብረት ኣፍሪቃን መንግስቲ ኣሜሪካን ወጻኢ፣ ነዚ ናይ መንግስቲ ትግራይ ተበግሶ፣ ሕብረት ኤውሮጳ እውን ብወገኑ ብመንገዲ ሚኒስተር ወጻኢ ጉዳያቱ ዝኾነ ጆሴፕ ቦሬል ገይሩ ኣብ ዘውጽኦ መግለጺ፣ ክልላዊ መንግስቲ ትግራይ ብቕልጡፍ ምቁራጽ ተጻብኦታት ንምኽባርን ብሕብረት ኣፍሪቃ ዝምራሕ መስርሕ ሰላም ንምስታፍ ድልውነቱ ኣፍሊጡ ኣሎ። እዚ ዕድል ከኣ ኩሉ ክጥቀመሉ ይግባእ ክብል ጽሒፉ ኣሎ። ኣባል ፈጻሚ ስራሕ ህወሓትን ሓደ ካብ ላዕለዎት መራሕቲ ትግራይን ዝኾነ፣ ኣብታ ናይ ተዛተይቲ ጉጅለ ምስ ጀነራል ጻድቃን ገብረትንሳኤ መራሒ ዝኾነ ጌታቸው ረዳ ብወገኑ፣ ነዚ ናይ ሕብረት ኤውሮጳ መግለጺ ኣሰንዩ ኣብ ዘርግሖ ጽሑፍ፣ ሕብረት ኤውሮጳ ንናይ ኤርትራን ካልኦት ሓይልታትን ካብ ትግራይ ክስሕቡ ብቐጻሊ ጻውዒት ከቕርብ ጸኒሑ እዩ። ካልኦት ኩሎም ዓበይቲ ተዋሳእቲ እውን ኣብ ልዕሊ ኣብይ ነቲ ኣብ ኣስመራ ምስ ኤርትራ ዝገብሮ ድርብ ስምምዕ ክበትኽ ጸቕጢ ክገብሩ ትጽቢትና እዩ ክብል ጽሒፉ ኣሎ። ቤት ምኽሪ መራኸቢ ብዙሓን ኢትዮጵያ ነታ ሃገር ኣብ ዓዘቕቲ ሸይምዋ ዘሎ ውግእ ሓድሕድ ደው ክብል ማዕከናት ዜና ተረአን ክጻወታ ጸዊዑ። ኣብቲ እቲ ትካል ዘቕረቦ ጻውዒት፣ ቤት ምኽሪ መራኸቢ ብዙሓን ኢትዮጵያ ማዕከናት ዜና መንግስቲ ይኹና ብካልኦት ናይ ክልላትን ናይ ብውልቂ ዝውነናን ማዕከናት ዜና ንኲናት ዝዕድም መደባት ከየዳልዋ፣ ጋዜጠኛታተን ድማ ጽልኢ ኣብ መንጎ ዝተፈላለዩ ብሄራት ዝተዃትኹን ፈነወ ከየካይዱ ጸዊዑ። ካብ ኲናት ዝርከብ ዝኾነ መኽሰብ የለን ዝብል እቲ ቤት ምኽሪ፣ ኣብዚ እዋን እዚ ንኲናት ምጉስጓስ ተወሳኺ ህይወትን ንብረትን ካብ ምዕናው ሓሊፉ፣ ኣብ ታሪኽ እታ ሃገር ዘይወጽእ በሰላ ከም ዝገድፍ ኣዘኻኺሩ። ጋዜጠኛታት ኣብ መዓልታዊ ስርሖም ብድሕነት ህዝብን ሃገርን ክምእከሉ፣ ካብ ፕሮፓጋንዳዊ ዘመተ ወጺኦም ኣብ ሓቅን መርትዖን ዝተመርኮሰ ዜና ከዳልዉ ሞያዊ ሓላፍነት ከም ዘለዎም እቲ ቤት ምኽሪ ኣተሓሳሲቡ። ኣብ ኢትዮጵያ ብፍላይ ኣብቲ ኲናት ዝካየደሉ ዞባታት ጋዜጠኛታት ወጻኢ ኮነ ውሽጢ ሃገር ክኣትዉ ይፍቀደሎም ስለ ዘየለ፣ ዋላ እተን ብመንግስቲ ዝውነና ማዕከናት ዜና እውን ብሕጽረት ሓበሬታ ተጠቒዐን ምህላወን እዩ ገሊጹ። ኣብ ገማግም ባሕሪ ቱኒዝያ ብዘጋጠመ ሓደጋ ጃልባ ብውሕዱ 11 ሰባት ክጥሕሉ እንከለዉ፣ ካልኦት 12 ሃለዋቶም ከም ዘይተፈለጠ ተገሊጹ። ሓለዋ ገማግም ባሕሪ ቱኒዝያ ናብ ዓዲ ጥልያን ዝሰገሩ ዝነበሩ 37 ስደተኛታት ጽዒና ዝነበረት ጃልባ ብሰሉስ ድሕሪ ምጥሓላ 14 ሰባት ከም ዘድሓነ ሓቢሩ። ቀዳም ምሸት ሓሙሽተ ተወሰኽቲ ዓስከሬናት ከም ዝረኸበን ቁጽሪ ምዉታት ድማ ናብ 11 ክብ ከም ዝበለን ማዕከን ዜና TAP ኣቃሊሑ። ብመሰረት ጸብጻብ ዓለም ለኻዊ ትካል ስደተኛታት፣ ዛጊት ኣብዚ ዓመት ልዕሊ 1000 ሰባት ንማእከላይ ባሕሪ ክሰግሩ ኣብ ዝፈተኑሉ እዋን ከም ዝሞቱ ይፍለጥ። ካብቶም ከም ዝሞቱ ወይ ሃለዋቶም ከም ዘይፍለጥ ዝተገለጹ 1033 ስደተኛታት ድማ እቶም 960 ጥሒሎም ክኾኑ ከም ዝኽእሉ ይግመት። እታ ጃልባ ካብ ዞባ ኤስፋክስ ተበጊሳ ከባቢ 64 ኪሎ ሜተር ንሸነኽ ሰሜን ድሕሪ ምጉዓዛ ኣብ ከባቢ ገማግም ቼባ ማህድያ እያ ጥሒላ። ገማግም ኤስፋክስ ነቶም ናብ ኤውሮጳ ክሰግሩ ዝፍትኑ ስደተኛታት ቀንዲ መበገሲ ኮይኑ ከም ዘሎ ይግለጽ። ኣብ መንጎ ምብራቓዊ ገማግም ቱኒዝያን ሲሲልያን እትርከብ ኢጣልያዊት ደሴት ላምፔዱሳ ዋና መሰጋገሪ ናይቶም ኣብ ኤውሮጳ ንምእታው ዝፍትኑ ኣፍሪቃውያን ስደተኛታት ኮይና እያ ዘላ። ብመሰረት ጸብጻብ ትካል ዶባት ኤውሮጳ ፍሮንቴክስ፣ ኣብዚ ዓመት ካብ ወርሒ ጥሪ ክሳብ ነሓሰ ኣብ ዝነበረ ግዜ ከባቢ 52,000 ሰባት ብማእከላይ ባሕሪ ኣቢሎም ኣትዮም ኣለዉ ኢሉ። እቶም ስደተኛታት ብቐንዱ ካብ ቱኒዝያ፣ ግብጽን ባንግላድሽን ከም ዝነቐሉ እቲ ጸብጻብ የረድእ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።